ሰላም ክቡራት ተኸታተልቲ ህድሞና ኤክስትራ። ካብ ወዲ ሰብ ጀሚርካ ኣብዚ ዓለም ዘለዉ ፍጡራት ኩሎም ብዝተፈላለየ መንገዲ ነቲ ኣብ ከባቢኦም ዘሎ ጸላኢ ዝከላኸልሉ ከምኡውን ከጥቅዕሉ ዝኽእሉ ዕጥቂ እዩ ዘለዎም። ምናልባት ንሕና ደቂ ሰባት ንጸላእትና ነጥቅዓሉ ወይ ድማ ንከላኸለሉ ነገር ሓንጎልና ኮይኑ፣ እዚ ኸኣ ብዙሕ ነገራት ብምምሃዝን ሜላታት ምክልኻልን ምጥቃዕን ብምፍጣርን ክኸውን ይኽእል እዩ። እዚ ከምዚ ኢሉ እንከሎ ግና ከም በዓል ኣትማንን ዕንቅርቢትን ዝኣመሰሉ ፍጡራት ነቲ ክበልዕዎ ደልዮም ዘለዉ ነገር ወይ ድማ ከጥቅዖም ዝመጸ ፍጡር ዝከላኸልሉ መርዛም ሕንዚ እዩ ዘለዎም። እዚ ሕንዚ ኸኣ ካብ ዓይነት ተመን ወይ ድማ ዕንቅርቢት ናብ ካልእ ዓይነት ሓይሉ ዝፈላለ ክኸውን እንከሎ፣ እቲ ገለ ቀታሊ እቲ ካልእ ኸኣ የሕሚሙ ጥራይ እዩ ዝገድፈካ። በዚ ኮይኑ በቲ ግና ተመንን ዕንቅርቢትን ካብቶም ዝኸፍአ ሕንዚ ዘለዎም ለመምቲ ኮይኖም፣ ነዚ ሰብ ኣብ ጥቕሙ ኣውዒልዎ እዩ ክትብል ከኣ ካብ ሓቂ ዝረሓቐ ኮይኑ ይስምዓካ ይኸውን። ንሕጂ ኸኣ ከመይ ገይሩ ሕንዚ ናይ ዕንቅርቢት ብሚልዮናት ዶላራት ክሽየጥን ከምኡውን ኣገዳሲ ጥቕምታት ይርከበሉ ኣሎ ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። ዕንቅርቢት ካብተን ሽመን ጉንን ዝኾነ ዓይነታት ለመምቲ ኮይና፣ እዚ ኸኣ እታ ፍጥረት እቲኣ ኣብ ብዙሕ ግዜ ክሳብ ንወዲ ሰብ እተጠቅዕ ሓደገኛ ሕንዚ ዘለዋ ለመምታ ብምዃና እዩ። ቅድሚ እቲ ዋጋ ናይዚ ሕንዝን ብዕንቅርቢት ዝካየድ ፈወሳን ሸቐጥን ምኻድና ግና ብዛዕባ ሓንቲ ፍልይቲ መርዛም ዝኾነት ዕንቅርቢት ከመይ ጌራ ሕንዛ ምስ ፈነወት ኣብ ኣካላት ወዲ ሰብ ጉድኣት የውርድ ንርአ። እዛ ብስነ ፍልጠተኛታት ዕንቅርቢት ሞት ዝብል ሽም ዘለዋ ዓይነት፣ እቲ ሕንዚ ናታ ኣመና ሓደገኛን ክሳብ ህይወት ምስኣን ከብጽሕ ዝኽእልን ኮይኑ፣ ኩሉ ግዜ ኸኣ ኣብቲ መወዳእታ ጭርኣ ሕንዚ ዝመልአ ጸሊም ካብቲ ካልእ ብጫ ጭርኣ ፍልይ ዝበለ ኣካል ዘለዋ እያ። እዛ መብዛሕትኡ ግዜ ኣብ ትሕቲ ኣእማን እትጸንሕ ዓይነት ዕንቅርቢት ከኣ ነዚ ሕንዚ ኣብቲ ክትበልዖ ደልያ ዘላ ሓሰኻ ምስ ፈነወቶ፣ እቲ ዝተጠቕዐ ኣካል ካብ ምንቅስቓስ ጠጠው ኢሉ ክሳብ ህይወቱ ክሓልፍ እዩ ዝኽእል። በዚ ኸኣ እታ ዕንቅርቢት ብዘይ ዝኾነ ጸገም ድሕሪኡ ክትበልዖ እያ እትኽእል። እዛ ዕንቅርቢት ግና ሰብ እንተ ኣጥቂዓ ኣብ ኣካላት እቲ ወዲ ሰብ እንታይ እዩ ዘጋጥም ኢልኩም ትፈልጡ ዶ? እቲ መልሲ ድማ ምስቲ ኣብቲ ሕንዚ ዘሎ ክሎሮቶክሲን ዝበሃል ባእታ ምትእስሳር እዩ ዘለዎ። ኣካላት ወዲ ሰብ ንኽንቀሳቐስ ብዙሕ ነገራት እዩ ዘድልዮ። ንኣብነት የእዳውና ወይ ድማ የእጋርና ክነንቀሳቐስ እንከለና ሓደ ክሎራይድ ዝበሃል ኣዮን ኣብቲ ምንቅስቓስ ክትዝርጋሕ ዲኻ ወይ ክትጭበጥ ኣብ ግምት ብዘእተወ መልክዕ፣ እዚ ክሎራይድ ዝበሃል ኣዮን ናብቲ ንኽንንቀሳቐስ ዝሕግዘና ሴል ብምእታው እዩ ብዘይ ዝኾነ ጸገም ክንጭበጥን ክንዝርጋሕን ዘኽእለና። እዚ ክሎራይድ ዝበሃል ኣዮን ናብቲ ሴል ኣትዩ ንኽንንቀሳቐስ ክሕግዘና ምእንቲ ግና ብሓደ ፍሉይ ብፕሮቲን ዝተሰርሐ ክሎራይድ ቻነል ዝበሃል መንገዲ እዩ ናብቲ ሴል ኣትዩ ወይ ወጺኡ ክንንቀሳቐስ ዝሕግዘና። እዚ ኸኣ ምስቲ ናይ ዕንቅርቢት ሕንዚ እንታይ ርክብ ኣለዎ ትብል ትኸውን። እቲ መልሲ ድማ ንዓና ንኽንንቀሳቐስ ዝሕግዘና ሴል ብኸመይ ይሰርሕ ከይፈለጥካ እቲ ሕንዚ ብኸመይ ካብ ስራሕ ወጻኢ ይገብሮ ክትፈልጥ ከቢድ ስለ ዝኾነ እዩ። መጀመርያ ሕንዚ ናይዛ ዕንቅርቢት ሞት እትበሃል ዓይነት ብፕሮቲን ዝቖመ ሰንሰለታዊ ምትሕሓዝ ዘለዎ ክሎሮቶክሲን ዝበሃል ባእታ እዩ ዘለዋ። እቲ ኣብዚ ክሎሮቶክሲን ዝርከብ ቀጢን ፕሮቲን ድማ ነታ ኣቐዲመ ክጠቕሶ ዝጸናሕኹ መእተዊ መንገዲ ናይቲ መንቀሳቐሲ ዝኾነ ኣዮን ክሎራይድ ቻነል ዝበሃል መንገዲ ብምዕጻው ነቲ ክሎራይድ ናብቲ ሴል ክኣቱ ይኽልክሎ እሞ ኣካላትካ ምንቅስቓስ ኣብዩ ናብ ግዝያዊ መልመስቲ ይኣቱ። ኣብዚኣ እዮም ድማ ተመራመርቲ ስነ ፍልጠት ነዚ ሕንዚ ናይ ዕንቅርቢት ናብ ረብሕኦም ክቕይሩ ፈቲኖም ዘለዉ። ምኽንያቱ ኣብቲ ሕንዚ ዘሎ ፕሮቲን እዩ ምስቲ ኣብ ክሎራይድ ቻነል ዘሎ ፕሮቲን ተራኺቡ ክሳብ ግዝያዊ መልመስቲ ዘስዕብ ዘሎ። ካብዚ ተበጊሶም እዮም ድማ ስነ ፍልጠተኛታት ነቲ ዕንቅርቢት ነብሳ ክትከላኸለሉ ወይ ድማ ክተጥቅዓሉ እትረአ ሕንዚ ናብ ላቦራቶሪ ወሲዶም ናብ መድሃኒት ክቕይሩ ፈቲኖምስ ተዓዊቶም እውን ከማን። በዚ ኸኣ ካብቲ ሕንዚ ነቲ ስሚ ነገር ኣሊኻ ነቲ ፕሮቲን መስሪሕኻ ኣብ ርእሲ ከጋጥም ንዝኽእል ጥረምረ ካልእ ጥዑይ ክፋል ርእሲ ከይተንከፍካ ነታ ጥረ ከይትባዛሕን ከይትቕጽልን በቲ ካብ ሕንዚ ናይታ ዕንቅርቢት ዝተመስርሐ መድሃኒት እዮም ዝወግእዎ። ካልእ እውን ዝኾነ ሰብ መጥባሕቲ ክገብር እንከሎ ከፊላዊ ወይ ድማ ሙሉእ ብሙሉእ ክድንዝዝ ስለ ዘለዎ እቲ ካብ ሕንዚ እዛ ዕንቅርቢት ዝመጽእ ውጽኢት ኣብ ምድንዛዝ ኣካላት ወዲ ሰብ ሓጋዚ ኮይኑ እዩ ተረኺቡ። ካልእ ብተወሳኺ እውን ኣብ ምስራሕ ኣንቲባዮቲክስን ፈውሲ ፈውሲ ቃንዛ ዝኾኑ ከኒናታት እውን ጥቕምታት ረኺቦምሉ እዮም ዘለዉ። ካብዚ ወጻኢ እውን እዚ ሕንዚ ንጉድኣት ሰብ ብኣሉታዊ መንገዲ ኣብ ከም ባዮሎጂካዊ ብረት ተሰሪሑ ሓደገኛ ክኸውን እውን ተኽእሎ እዩ ዘለዎ ዝበሃል። ድሕሪ እዚ ኩሉ ዝመጽእ እንድሕር ኣሎ ድማ ዋጋ ናይዚ ሕንዚ ክንደይ በጺሑ ኣሎ ዝብል ኮይኑ፣ እቲ መልሲ ኸኣ ንሓደ ጋሎን ማለት 3.7 ሊትሮ ሕንዚ ካብዛ ዕንቅርቢት ሞት እትበሃል ዓይነት ምስ ዝህልወካ 39 ሚልዮን ዶላር ክትሸጦ ኢኻ እትኽእል። እዚ ኸኣ ቀሊል ቁጽሪ ኣይኮነን። ይኹን እምበር ካብ ሓንቲ ዕንቅርቢት 3.7 ሊትሮ ሕንዚ ንኽትረክብ ነታ ዕንቅርቢት ን2.64 ሚልዮን ግዜ ክትሓልባ እዩ ዘለካ። እዚ ማለት ድማ ሓንሳብ እቲ ሕንዚ ምስ ኣውጻኻላ ቁሩብ ተጸቢኻ ምስ ተካኣቶ ካልኣይ ግዜ ተውጻላ። ከምዚ እንዳበልካ ኸኣ ን2.64 ግዜ ምስ እትሓልባ እዩ 3.7 ሊትሮ ሕንዚ ክትረክብ እትኽእል። በዚ ኸኣ እቲ መስርሕ ብጣዕሚ ከቢድን ግዜ ዝሓትትን ምዃኑን እዩ ዘረዳእካ። ሎሚ ቅነ ግና ሃገር ኣፍጋኒስታን በዘን ዓይነት ዕንቅርቢት ሃብታም ብምዃና ነቲ ብውግእ ሃደሽደሽ ኢሉ ዘሎ ቆጠባኣ ንምብርባር ነዘን ዕንቅርቢት ዘፍሪ ሕርሻታት ብምስራሕ ብብዝሒ ተፋርየንን ነቲ ሕንዚ ኸኣ ናብ ኣሜሪካ ን3.7 ሊትሮ ወይ ድማ ሓደ ጋሎን ብሕሳብ 39 ሚልዮን ዶላር ክትሸጦ ስርሓ ጀሚራ እያ ዘላ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።